ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓጻር ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና፣ ሎሚ መዓልቲ ለይቲ ብቓጸሎ ሓያል መጥቃዕቲ ኢራን ኣብ ልዕሊ ሓያሎ ሃገራት ማእኸላይ ምብራቕ ከቢድ ጉድኣት ኣውሪዳ ኣላ። ኣብ መሰረተ ልምዓታት እተብጽሖ ዘላ መጥቃዕቲ ዝቐጸለት ኢራን ኣብ ኩዌት ሓደ ድልድል ከም ዝሃረመት ተሓቢሩ ኣሎ። ኣብ ዮርዳኖስ እውን ሓያሎ ወታደራዊ ኣሜሪካ ከም ዝቖሰሉ ንፈለማ እዋን ተገሊጹ ኣሎ። ነዚ ኩነታት ተመልኪቶም ሎሚ ንግሆ ዝወጹ ሰበር ሓበሬታታት ዘስምዐኩም እዩ ዝኸውን። በቲ ካሊእ ወገን ኣሜሪካ እውን ብተመሳሳሊ መጥቃዕቲ ብምስፋሕ ሓያሎ ከባብታት ኢራን ክትድብድብ ከም ዝሓደረት ተመልኪቱ ኣሎ። ነዚ ኩነታት ተመልኪቱ ናይ ኣሜሪካ ናይ መጥቃዕቲ ትልሚ መጠኑን ቅርጹን እናገደደ ሰፊሕ እናኾነ ይመጽእ ከም ዘሎ ዝገለጸ ሰፊሕ ጸብጻብ ወጺኡ ኣሎ። ብዝርዝሩ ክትሰምዕዎ ኢኹም። ብተወሳኺ ሓደ ላዕለዋይ ጀነራል ኢራን ክሳብ ሕጂ ዓለም ሪኣቶ ዘይትፈልጥ ሚስጥራዊ ኣጽዋር ኣለና፣ ንዕኡ ክንጥቀመሉ ኢና ክብሉ ምዝራቦም ብብዙሓት መዘራረቢ ኮይኑ ኣሎ። ናይ ብዙሓት ቀልቢ እውን ስሒቡ ኣሎ። እንታይ ይኸውን ብዝርዝሩ እንሰምዖ ካሊእ ሓበሬታ እዩ። በቲ ካሊእ ሸነኽ ናይ ኣሜሪካ ፕሬዚዳንት ዶናልድ ትራምፕ ንናይ እስራኤል ቀዳማይ ሚኒስተር ቢንያሚን ኔታንያሁ ካብዚ ድሕሪ ሕጂ ክረኽብዎም ከም ዘይደልዩ ምግላጾም ተገሊጹ ኣሎ። ናይ ኣክሲዮስ ናይ ዜና ወኪል ዘውጽኦ ሚስጥራዊ ሓበሬታ ከም ዘመልክቶ፣ ኔታንያሁ ናብ ኣሜሪካ ንምጉዓዝ ኣብ ዋይት ሃውስ ምስ ፕሬዚዳንት ትራምፕ ንምርኻብን ሓያሎ ቆጸራታት ክሕዙ እኳ እንተፈተኑ፣ ብትራምፕ ወገን ግና ከም ዘይተፈቐደሎም ተገሊጹ። ነዚ ኩነታት ተመልኪቱ ብሰፊሑ ዘስምዐኩም ሰበር ዜና ኣሎ። ነገራት ብዘይተጸበናዮ መንገዲ እናተቐያየሩ እዮም ዝርከቡ። ክሳብ መወዳእታ ምሳይ ጽንሑ። ዝርዝር ሓበሬትኡ ከስምዐኩም እየ። ቅድሚ ኩሉ ናይ ማእኸላይ ምብራቕ ውግእ ተጋዲዱ ይቕጽል ኣሎ። ኢራን ንሃገራት ማእኸላይ ምብራቕ ክትሃርም ከላ፣ ኣሜሪካ ድማ ንኢራን ክትድቁሳ ሓዲራ ኣላ። እቲ ፍሉጥ ናይ መራኸቢ ብዙሃን ሮይተርስ ናይ ዮርዳኖስ መራኸቢ ብዙሃን ጠቒሱ ከም ጸብጸቦ፣ ሎሚ ለይቲ ናይ ዮርዳኖስ ናይ ኣየር ምክልኻል ስርዓት ናብ ዮርዳኖስ ዝተተኮሱ ልዕሊ 10 ናይ ኢራን ክሩዝ ሚሳይላት ብዓወት ኣፈሺለዮም ኣለኹ ኢላ ኣላ። እዚ ከምዚ ኢሉ ከሎ፣ ናይቲ ውግእ ሓዊ ናብ ጎረባብቲ ሃገራት እውን ብርቱዕ እናተስፋሕፍሐ እዩ። ሎሚ ንግሆ ሓያሎ ናይ ሪፐብሊካን ወሽመጥ ንጉሳውያን ሃገራት ኣብ ከቢድ ስግኣት ከም ዝወደቓ ተገሊጹ። ናይ ኩዌት ናይ ኣየር ምክልኻል ሓይሊ ሓያሎ ናይ ኢራን ሚሳይላት ድሮናትን የፍሽል ከም ዘሎ ገሊጹ። ባህሬንን ስዑድ ዓረብን ድማ ነበርቶም ብህጹጽ ዕቑባ ንኽደልዩ ናብ መዕቆብታት ንኽኣትዉ ጥቡቕ መጠንቀቕታ ሂበን ኣለዋ። ስዑድ ዓረብ እውን ድሕሪ ነዊሕ ናይ ግጭት ዕረፍቲ ንፈለማ እዋን ሎሚ መዓልቲ ተተኲስዋ ኣሎ። ናይ ኩዌት ጦር ኣብ ማሕበራዊ ምትእስሳር ገጹ ከም ዝበሎ፣ ናይ ኩዌት ኣየር ምክልኻል ሓይልታት ኣብዚ እዋን ካብ ኢራን ዝተተኩሱ ድሮናት ሚሳይላት ይከላኸሉ ኣለዉ። ወሲኹ እውን እቲ ህዝቢ ዝሰምዖ ዝኾነ ናይ ፍንጀራ ድምጺ ከይስንብድ፣ እቲ ናይ ኣየር ምክልኻል ስርዓት ናይ ጸላኢ ዕላማታት ኣብ ኣየር የፍሽሎ ከም ዘሎ ፈሊጡ ብጥንቃቐ ርእሱ ንኽሓብእ ገሊጹ። ብተመሳሳሊ ናይ ባህሬን ናይ ውሽጣዊ ጉዳያት ሚኒስተር እውን ናይ ኣየር መጥቃዕቲ መጠንቀቕታ ሳይረናትን ኣብ መላእ ሃገር ከም ዘቃልሐ ዝተሓበረ ኮይኑ፣ ህዝቢ ብቕልጡፍ ድሕነቱ ዝተሓለወ ቦታ ንኽዕቆብ ከም ዘተሓሳሰቡ ሓቢሮም። ስዑዲ ዓረብ ብወገና ኣብ ያምቡን ኣልካርጅን ብዝተባህሉ ግዝኣታት ንዝርከቡ ነበርቲ ናይ ህጹጽ እዋን መጠንቀቕታታት ዘመሓላለፈት ክኸውን ከሎ፣ ዝተፈላለዩ ሚሳይላት እውን ናብኣ ከም ዝተተኮሱ ከም ዘረጋገጸት ተመልኪቱ ኣሎ። ናይ ኢራን እስላማዊ ሰውራዊ ዘብ ላዕለዎት ሰብ ስልጣናት ናይቲ ጠቕላሊ መራሒ ዓሊ ካሚኒ ወታደራዊ ኣማኻሪ ዝኾኑ ሓሙ ሓሴን ረዛኢ፣ ዩናይትድ ስቴትስን ኣሜሪካ ኣብ ልዕሊ ኢራን ጀመረኦ ወታደራዊ መጥቃዕቲ እትቕጽሎ እንተኾይና፣ ሕጂ እውን እንተኾነ ናብቲ ሙሉእ ብሙሉእ ዝኾነ ናይ መጥቃዕቲ ወፍሪ እናኣተና ምዃንና ክፍለጥ ይግብኦ ክብሉ ኣጠንቂቖም። ናይ ኢራን መንግስታዊ ብሮድካስት ኮርፖሬሽን IRIB ምስ ረዛኢ ዝገበሮ ቃለ መሕተት ጠቒሱ ሎሚ ንግሆ ከም ጸብጸቦ፣ ናይ ኣሜሪካ መጥቃዕቲ ንተወሳኺ ክልተ ወይ ሰለስተ መዓልታት ዝቕጽሉ እንተኾይኖም፣ ሓይልታት ናብ ሙሉእ ውግእ ብምእታው ሓያለ መጥቃዕቲ ክነካይድ ኢና ኢሎም። በዚ ድማ ክሳብ ሕጂ ተራእዩ ዘይፈልጥ ዝሓባእናዮ ኣጽዋር ኣለና፣ ነቲ ኣጽዋር እቲ ኣብ ዝቕጽሉ ሰለስተ መዓልታት ክንጥቀመሉ ኢና ክብሉ ገሊጾም። ብልክዕ እንታይ ዓይነት ኣጽዋር ምዃኑ ዘይገለጹ እቶም ናይ ጦር መራሒ ግና ክሳብ ሕጂ ዓለም ሪኣቶ ዘይትፈልጥ ጸላእትና ብርቱዕ ዘሰንብድ ሓደ ከቢድ ሚስጥራዊ ኣጽዋር ኣለና። ንዘመናት ዝሓባእናዮ እዚ ኣጽዋር ካብ ዝሓባእናሉ ኣውጺእና ክንትኩስ ክንጅምር ከለና፣ በቲ እዋን እቲ ዞባ ሙሉእ ብኸቢድ ስግኣት ክናወጽ እዩ፣ ጸላእትና እውን ንሓንሳብን ንሓዋሩን ክስንብዱ እዮም ኢሎም። ነዚ ናይ ኢራን ናይ ጦር መራሒ ዝርርብ ዝምልከት ክሳብ ሕጂ ተንተንቲ እዚ እዩ ዝበሃል ጭቡጥ ኩነታት ክበጽሑ ከም ዘይከኣሉ ዝተሓበረ ክኸውን ከሎ፣ እቲ ናይ ኢራን ጀነራል ክሳብ ሎሚ ካብ ዓለም ዝሓባእናዮ ኣዝዩ ዝተሓላለኸን ኣዕናውን ጸላእን ዘሰንብድ ዝበልዎ ኣጽዋር እንታይ ክኸውን ይኽእል ኣብ ዝብል ዋላ ሓደ ውሳነ ወይ መደምደምታ ክበጽሑ ከም ዘይከኣሉ ኣልጀዚራ ጸብጺቡ ኣሎ። ናይ ትራምፕ ስትራቴጂን ኣብ ወታደራዊ መዓስከራት ኣሜሪካ ዝበጽሐ መጥቃዕቲ ናይ ሬዛኢ ምፍርራሕ ቅድሚ ሒደት መዓልታት ናይ ኣሜሪካ ፕሬዚዳንት ዶናልድ ትራምፕ ካብ ዝሰንዘርዎ ምፍርራሕ ምስ ዝቀራረብ ምዃኑ ዝገለጹ ተንተንቲ፣ ፕሬዚዳንት ትራምፕ ቀዲሙ ክፈርስ ዝኽእል ናይ ኣሜሪካን ኢራንን ናይ ተኹሲ ደው ምባል ስምምዕነት ናይ ምርዳእ ሰነድ ኣብቂዑ እዩ፣ ፈሪሱ እዩ ብምባል ኣብ ዝኣወጅዎ ድሕሪኡ ኣብ ልዕሊ ኢራን ብዙሕ መዳይ ዘለዎ መጥቃዕቲ ከም ዝኸፈቱ ኣይርሳዕን። ኢራን እውን ነዚ ምላሽ ንምሃብ ብምባል ቀጠር፣ ኩዌትን ባህሬንን ሓዊሱ ኣብ ውሽጢ ዓረብ ሃገራት ዝርከቡ ናይ ኣሜሪካ ናይ ጦር ሰፈራት ብተኸታታሊ ክትወቅዕ ከላ፣ ትማሊ ንድሕሪት ኣብ ማእኸላይ ምብራቕ ዓረብ ሃገራት መሰረተ ልምዓት መጥቃዕቲ ክትስንዝር ከም ዝነበረት ይፍለጥ። ናይ ኢራን ጦር ዘውፅኦ መግለፂ ከም ዝበሎ፣ መበል 14 ምዕራፍ ናይ ኦፕሬሽን ስትራቴጂካዊ ወፍርኡ ኣብ ዮርዳኖስ ዝርከብ ናይ ኣልኣዝራቅ ኣየር ሓይሊ ናይ ጦር ሰፈርን ናይ ነዳዲ መኽዘናትን፣ ከምኡ እውን ኣብ ኩዌት ኣልሁዲ ካምፕ ናይ ጦር መሳርሒ መኽዘንን ዓልኣልሲምን ኣየር ሓይሊ ናይ ጦር ሰፈር ዝርከብዎ ናይ ዋና መምርሒ ህንጻታት ናይ መሳርሒ መኽዘናትን ዘራኸቡ ድልድላትን ዒላማ ገይሩ ከም ዝወቕዐ ዝገለጸ ክኸውን ከሎ፣ ንመጀመርታ ግዜ እውን ኣብ ኩዌት ውሽጢ ድልድል ከም ዝተሃረመ ተገሊጹ ኣሎ። ብተናጸል ድማ ናይ ኢራን ሰውራዊ ዘብ ናይ ባላስቲክ ሚሳይላት ኣብ ዮርዳኖስ ሞኣፋቅ ኣልሳእቲ ኣየር ሓይሊ ናይ ጦር ሰፈር ዓርዲን ኣብ ዝነበረ ናይ ኣሜሪካ ናይ ጦር ነፈርቲ ልዕሊ ሓደጋ ከም ዘውረዱ ገሊጾም። ካብቲ ቦታ ተቐሪጾም ዝወጹ ናይ ቪድዮ ምስልታት ከም ዘርእይዎ፣ እቲ ሚሳይል ናብቲ ናይ ጦር ሰፈር ክቀራረብ ከሎ፣ ሓያሎ ናይ MIM 104 ፓትሪዮት ሚሳይል መፈሸልቲ ክትኩሱ ብምቕጻል እውን እንተነኣሰ ክልተ ግዜ ከቢድ ዝኾነ ዕላምኡ ዝወቕዐ ተሽከርካሪ ፍንጀራ ከፍንድእ ኣብቲ ናይ ቪድዮ ምስሊ ተራእዩ ኣሎ። ኮይኑ ግና ኣሜሪካ ይኹን ናይ ዮርዳኖስ ዋና ከተማ ዓማን ኣብዚ ቀረባ ግዜ ካብ ዝተፈጸሙ መጥቃዕትታት ዝበጽሐ ጉድኣት ወይ ናይ ሰብ ህይወት ምጥፋእ ምህላዉ ክሳብ ሕጂ ኣየረጋግጹን። ብተወሳኺ እውን ናይ ኢራን ሰውራዊ ዘብ ኣብ ዮርዳኖስን ኩዌትን ንዝነብሩ ህዝብታት ቅኑዕ ጻውዒት ዘቕረበ ክኸውን ከሎ፣ ሃገሮም ናይ ኣሜሪካ ጦር ኣብ ልዕሊ ኢራን መጥቃዕቲ ንምስንዛር መበገሲ መዓስከር ንኸይትጥቀመሉ ንኽቃወሙን ሓቲቱ ኣሎ። ንዮርዳኖስ ናይ ወጻኢ ወረርቲ ስፍራ ዘይብላ ቅድስቲ ምድሪ ክብል ዝገለጸ እቲ ሰውራዊ ዘብ፣ ዮርዳኖስ ናይ ኣሜሪካ ትካላት ንምጥፋእን ነቶም ወረርቲ ሓይልታት ንምስጓግን ዘኽእሎም ዝኾነ ኣጋጣሚ ንኽጥቀሙን ኣሜሪካ ካብ ግዝኣቶም ብምስጓግን ርእሶም ካብ ናይ ኢራን መቕዘፍታዊ መጥቃዕቲ ንኽድሕኑ እውን ኣተሓሳሲቡ ኣሎ። እዚ ከምዚ ኢሉ ከሎ፣ CBS ዝተባህለ ናይ ኣሜሪካ መራኸቢ ብዙሃን ሎሚ ለይቲ ብዘውፅኦ ሰበር ዜና መሰረት፣ ኢራን ብዝፈጸመቶ ናይ ሕነ ምፍዳይ መጥቃዕቲ ማዕበል ሎሚ ለይቲ ጥራይ ኣብ ዮርዳኖስ ዝርከቡ ወታደራዊ ትካላት ብዝበጽሐ ናይ ኢራን ከቢድ መጥቃዕቲ ምኽንያት ሓያሎ ናይ ኣሜሪካ ጦር ኣባላት ከም ዝቖሰሉ ብሰበር ዜና ኣዊጁ ኣሎ። መንነቶም ንኸይገልጹ ዝሓተቱ ሓያሎ ናይ ኣሜሪካ ሰብ ስልጣናት ንድሕሪት ንCBS ኣሜሪካ ናይ ዜና ጣብያ ዘሕለፍሉ ሓበሬታ ከም ዘረጋግጽዎ፣ ናይ ኣሜሪካ ሓይልታት ኣብ ዝጥቀምሎም እንተነኣሰ ክልተ ናይ ዮርዳኖስ ናይ ጦር ሰፈራት ብዝበጽሐ ከቢድ መጥቃዕቲ ምኽንያት ሓያሎ ኣሜሪካውያን ወታደራት ጉድኣት በጺሕዎም ኣሎ ኢሎም። ይኹን እምበር ናይ ኣሜሪካ ይኹን ናይ ዮርዳኖስ ወታደራት ህይወት ምሕላፉ ክሳብ ሕጂ ኣይተገለጸን። እቶም ዝቖሰሉ ወታደራት ተጻርዮም ናይ ጉድኣቶም መጠንን ክሳብ ሕጂ ብንጹር ዘይተፈለጠ ክኸውን ከሎ፣ ኣሜሪካ እቲ ኩነታት ብምስጢር ንምሓዝ ኣተሓሳሲባ ኣላ። ናይ ኣሜሪካ መከላኸሊ ሚኒስተር ፔንታጎን ክሳብ ሕጂ ነዞም ዝተሓበሩ ጉዳያት ብወግዒ ኣየረጋገጸን። ከምኡ እውን ንCBS ኒውስን ዝገለጾ ምላሽ ተሓቲቱ እኳ እንተነበረ፣ ምላሽ ካብ ምሃብ ተቖጢቡ ኣሎ። እቶም መጥቃዕትታት መዓዝ ከም ዝተፈጸሙን ኣየኖት ናይ ጦር ሰፈራት ብልክዕ እዚ ናይ ኣሜሪካ ወታደራት ዝበጽሐ ጉድኣት ከም ዝተመዝገበ እውን ኣይተጻሕፈን። ናይ ኣሜሪካ ናይ ጦር ነፈርቲ ብስሩዕ መንገዲ ካብ ዮርዳኖስ ወታደራዊ ጣብያ ዝንቀሳቐስ እኳ እንተኾነ፣ ኣሜሪካ ሓይላ ዝተጠቐመትሎም ትካላት ሙሉእ ብሙሉእ ኣይፈለጠትን። ኢራን ብወገና እቲ ናይ ሕነ ምፍዳይ መጥቃዕቲ ኣብ ናይ ኣሜሪካ ሓይልታት ልክዕ ከቢድ ጉድኣት ምብጽሑ ደጋጊማ ትዛረብ ኣላ። ሎሚ መዓልቲ ድማ ናይ ኢራን ሰውራዊ ዘብ ኣብ ዮርዳኖስ ዝርከቡ ናይ ኣሜሪካ ናይ ጦር ነፈርትን ኣብ ኣየር ነዳዲ ዝመልኣ ነፈርትን ከምኡ እውን ኣብ ኩዌት ዝርከቡ ናይ ኣሜሪካ ሓይልታትን ሂማርስ ሚሳይል መተኮሲ ከቢድ መጥቃዕቲ ብምብጻሕ ከቢድ ናይ ሰብ ህይወት ምጥፋእን ናይ ንብረት ዕንወትን ከም ዘውረደ ኣፍሊጡ ኣሎ። ወሲኹ እውን ኣብ ኩዌት ሓያሎ ናይ ኣሜሪካ ፍሉይ ሓይልታት ኣባላት ከም ዝተቐተሉ ይጽብጽብ። ይኹን እምበር ናይ ኣሜሪካ መከላኸሊ ሓይሊ ፔንታጎን ካብዚኦም ናይ ኢራን ክስተታት ሓደ እኳ ኣየረጋገጸን ኣይስተባህለን። ብተመሳሳሊ ናይ ኣሜሪካ ማእኸላይ እዝ ሴንትኮም ሎሚ ለይቲ ብዘውፅኦ ሓበሬታ ኣብ ሶርያ ኣልታንፋ ናይ ጦር ሰፈር ብኢራን ዝተፈጸመ መጥቃዕቲ ኣሜሪካውያን ወታደራት ተቐቲሎም እዮም ዝብል ናይ ኢራን ክሲ ንግዚኡ ነጻሪ ኣለና፣ ክሳብ ሕጂ ዝወጸ ሓበሬታ ግና ሓሶት እዩ ብምባል ኣቃሊልዎ ኣሎ። ተተሓሓዚ ዜና፣ ናይ ኣሜሪካ ፕሬዚዳንት ዶናልድ ትራምፕ እቲ ተኹሲ ደው ምባል ስምምዕነት ምብቅዑ ዝገለጸሉ መዓልቲ ዋላ እኳ ናይ ሰላም ዘተ ምቕጻሉ ጸቒጦም እንተተዛረቡ፣ ስለዚ እውን ብተመሳሳሊ እዋን ውሽጢ ብዘተ እውን ብግጭት እውን እናተሳተፉ ከም ዝኾኑ ትራምፕ ይዛረቡ። እቲ ናይ ተኹሲ ደው ምባል ስምምዕነት ድሕሪ ምብቅዑ ኣብ ዝነበሩ ናይ መጀመርታ መዓልታት ዩናይትድ ስቴትስ ዝወሰደቶም መጥቃዕትታቶም መጠኖም ዝተገደበ፣ ብዋናነት ኢራን ኣብ ሆርሙዝ ወሽመጥ ዘለዋ ካብ ምልቃቕ ምስ ጥራይ ዝተኣሳሰሩ ከም ዝነበሩ ኣክሲዮስ ናይ ዜና ወኪል ኣንቢቡ ኣሎ። ነገር ግና ካብ ሎሚ ጀሚሩ ኣብ ኣሜሪካ ወታደራዊ ስትራቴጂ እውን ላዕለዋይ ናይ ምስግጋር ለውጢ ርኢና ኣለና ዝበለ ኣክሲዮስ፣ እቲ ሓድሽ ስትራቴጂ ናይ ኣሜሪካ ወታደራዊ መጥቃዕቲ መጠኑን ስፍሓቱን ብምስፋሕ ሎሚ መዓልቲ ለይቲ እውን ካብ ገማግም ባሕሪ ርሒቑ ናብ ውሽጣዊ ግዝኣታት ኢራን እውን ዝተጸፍጸፈ ከቢድ መጥቃዕቲ እዩ ኣብ ልዕሊ ኢራን ዝተፈጸመ። ኣብዚ ቅነ መጀመርታ ፕሬዚዳንት ትራምፕ ኣብ ላዕለዋይ ናይ ድሕነት ኣማኸርቶም ምስ ዋይት ሃውስ ናይ ኩነታት መገምገሚ ክፍሊ ወይ ድማ ሲቹዌሽን ሩም ውሽጢ ኣኼባ ገይሮም ከም ዝነበሩ ተገሊጹ ኣሎ። ኣብዚ ኣኼባ እዚ ናይ ኣሜሪካ ናይ ውግእ ወሰን ኣብ ኢራን ውሽጢ ዝበለጸ ንምስፋሕን ካብ ገማግም ባሕሪ ናብታ ሃገር ንምእታውን ዘኽእሉ መጠነ ሰፊሕ ናይ ዕላማ ዝርዝራት ቀሪቦምሎም ዘተ ተገይሩ ኣሎ። ሕጂ ብተግባር ኣብ እንሪኦ ዘለና ነዚ ባዕሉ እዩ ዝበለ ኣክሲዮስ፣ ፕሬዚዳንት ትራምፕ ናይ ኣሜሪካ ወታደራዊ ወፍርታት ኣድማሱን ንኸስፍሕ ቅኑዕ ትእዛዝ ሂቦም ኣለዉ። ፕሬዚዳንት እዚ ዝቐረበሎም ንኢራን ሙሉእ ብሙሉእ ናይ ምዕናው ሓሳብ እውን እናኣመቱ ከይተቐበልዎ ጸኒሖም ነይሮም። ምኽንያቱ ሓንሳብ እቲ ግጭት እንተተጋዲዱ ንድሕሪት ምምላስ ፕሬዚዳንት እቲ ውግእ ካብ ድሕሪኦም ሓዲጎም ካብቲ ቅልውላው ንምውጻእን ኣዝዩ ዝደልይዎ ናይ ዘተን ናይ ሰላም መድረኽን ምፍጣር ካብ እዋን ናብ እዋን ኣዝዩ ኣጸጋሚ እናኾነ ይመጽእ ብዝብል ነይሩ። ሕጂ ግና እዚ ሓደጋ እዚ ካብ ቅድሚኦም ብዓብዪ ደረጃ ተደቂኑ ውግእ ናብ ሙሉእ ደረጃ ኣስፋሕፊሕዎ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።